ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ብሰሉስ ኣብ ዝተዘርግሐት ሕታም ጋዜጣ ሓዳስ ኤርትራ ብኮርፖሬሽናት ምዕራብ ዝውነን ሜድያን መዘዙን ዝምልከት ጽሑፍ ወጺኡ። ወድዓውነት፣ እሙንነት ምንጪ፣ ቅኑዕነት ሓበሬታ፣ ዘይሻራውነት ዝኣመሰሉ ኣድማሳውያን መትከላት መራኸቢ ብዙሃን እዮም። ኤሌክትሮኒካዊ ሜድያ ከም ቴሌቪዥን፣ ሬድዮ ይኹን ናይ ሕትመት ሜድያ ከም ጋዜጣ፣ መጽሔታት፣ ብሮሸራት ወዘተ በዚ መትከል ክምርሑ ይግባእ። መራኸቢ ብዙሃን ከምቲ ዝተፈላለየ ዕላማታት ዘለወን ሰማዕተን እውን ክፈላለ ባህርያዊ እዩ። ዘተኩራሉ ዛዕባ ብዘየገድስ ግን እቲ ዝተጠቕሰ መትከላት ኣብ ንጥፈታተን ክንጸባረቕ ይግባእ። እንተኾነ ንጥፈታት ምዕራባውያን ትካላት ሜድያ ምስ እንምልከት ናይ ወነንተን ዝኾና ኮርፖሬሽናትን ውልቀ ሰባትን ልሳናት ኮይነን እየን ዝጸንሓና። ኣብ ዓለም ተጠቃምነት ጸጋታት ምዕሩይ ዘይምዃኑ ዘርኢ 87 ሚእታዊት ጸጋታት ዓለም ብምዕቡላት ሃገራት ኣብ ተጠቃምነት ይውዕል። ዘይማዕበላ ሃገራት ምንጪ ሃብትን እቶትን ምዕቡላት ሃገራት ክንሰን ተጠቃምነተን ካብ ጸጋታት ኣዝዩ ድሩት እዩ። ልክዕ ከም ዘይፍትሓዊ ቁጽጽር ጸጋታት ብምዕቡላት ሃገራት፣ መራኸቢ ብዙሃን እውን ብምዕቡላት ሃገራት ዝተባሕተ እዩ። ኣብ ምዕራባዊ ዓለም ዝፍኖ ሓበሬታ፣ መደባት፣ ዜናታት ነቲ ዝቆጻጸሮ ዘሎ ኣካል ብዘርብሕ መንገዲ እዩ ዝምስራሕ። ኣብዚ ዘሎ ምዕቡል እዋን ንሕብረተሰባት ካብ ብጎነጽ ብረቂቕ ሓይሊ ናይ መራኸቢ ብዙሃን ምቁጽጻር ከም ዝከኣል ዝኣምኑ ሰብ ጸጋ ምዕራብ፣ ንመራኸቢ ብዙሃን ብመንገዲ ኮርፖሬሽናቶም ኣብ ምብሓት ተጸሚዶም ኣለዉ ተጠቒሱ። ኣብ ዓምዲ ጥዕና ማይ ኣብ ኣካላትና ዘርእስቱ ጽሑፍ ንረክብ። መጠን ትሕዝቶ ማይ ኣብ ኣካላት ብጾታ፣ ክሊ ዕድመን ዝፈላለ ምዃኑ፣ ኣብ ኩሎም ኣካላት ማይ ከም ዝርከብ፣ ማይ ንጥዕናን ቀጻልነት ህይወትን ቀንድን ወሳንን ረቋሒ ብምዃኑ፣ እኹል ማይ ክንሰቲ ከም ዝግባእ ብዝርዝር በሪሁ ኣሎ። ማይ ህይወት ክንዲ ዝኾነ ብኣድህቦ እኹል መጠን ማይ ንስተ። ማይ ጥዑይ ህይወት ኣብ ምውሓስን ጸገማት ጥዕና ኣብ ምፍዋስን ምግታእን ዓቢ ግደ ዘለዎ ፍቱን መድሃኒት እዩ። እኹል ብምስታይ ውሑስ ጥዕና ዘለዎ ጻንሖት ብህይወት ነረጋግጽ። ኣብ ዓምዲ ባህልን ስነ ጥበብን ቀውዒ መጻሕፍቲ ብዝብል ኣብ መፍረን መመረቕታን መጻሕፍቲ ንዝተራእየ እወታዊ ለውጢ ዝድህስስ ትሕዝቶ ንረክብ። ኣብዘን ዝሓለፋ ውሑዳት ኣዋርሕ ዳርጋ ኣብ ሰሙን ሰለስተ ግዜ መደባት መመረቕታ መጽሓፍ ክካየድ ቀንዩ። ኣዳራሻት ዓርቢ ትሑዝ ስለ ዝጸንሕ ናብ ሓሙስ፣ ቀዳም፣ ረቡዕ ክትቅይር ትግደድ። ናብ ዝመጽእ ሰሙን እሞ ዘይትቅይራ? ሓቲተዮ ንሓደ መጽሓፍ ከመርቕ ዝደለየ ፈላጥየይ። ዓርቢ ከም ዘይሰልጦ ምስ ሓበረኒ፣ ኣርባዕተ ዓርቢ ትሑዝ እዩ ዘሎ ኢሉኒ ተገሪሙ። ክብሪ ዋጋ መጽሓፍ ገዲፍካ ብርክት ዝበለ መጽሓፍቲ ምፍራዩ ጽቡቕ ዜና ምዃኑ ኣየማትእን ተጠቒሱ። ብተወሳኺ ኣብ ዓምዲ ባህልን ስነ ጥበብን እርጋን ምስ ጥዕና ይሃብኩም ይሃበና ብዝብል ትሕዝቶ ሌላ ሓዳስ መጽሓፍ ቀሪቡ ኣሎ። ንምኽንያታት እርጋንን ሜላታት ክንክንን እትድህስስ መጽሓፍ ኮይና ብዶክተር ዘርኣብሩኽ ተስፋማርያም ተተርጒማ ኣብ ዕዳጋ ተዘርጊሓ ኣላ። ኣብ ዓምዲ ሸባብ ንኡስ ዓምዲ ሪፖርታጅ ምዕዛዝ ባህልን ክብርታትን ናብ መንእሰያት ብዝብል ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽልያ ንመንእሰያት ተምሃሮ መንእሰያት ብክብርታት ሕብረተሰቦም ተሃኒጾም ዝዓብይሉን ዝኸድሉን መገዲ ንምዝኽኻር ዝዓለመ ካብ ወርሒ ጥሪ ኣትሒዙ ኣብ 12 ንኡሳን ዞባታት ዞባ ደቡብ እናዞረ ተምሃሮ ክኽተልዎ ዘለዎም ስነ ምግባር ኣመልኪቱ ሰሚናር ከም ዘካየደ ተሓቢሩ። ኣብ ዓምዲ መዛነዪ ንኸይትህብትም ዝዕንቅጹኻ ነገራት፣ ፍርሕን ጭንቀትን ኣሉታዊ ባህርን ዝብሉ ዛዕባታት ተዳህሲሶም። ተወሰኽቲ ጥቕስታት እውን ይጸንሑና። ኣብ ዓምዲ ዛዕባ ሎሚ ካብ ጠንቅታት ውድቀት ስርዓታት ኢትዮጵያ እቶም ቀንዲ ተጠቒሶም ኣለዉ። ንስርዓታት ሃይለ ስላሴ፣ ደርግን ወያነን ናብ ጓሓፍ ታሪኽ ዝደርበየ ነዚ ሕጂ ዘሎ ስርዓት እውን ብዝኸፍአ መልክዕ ኣብ ዘይውጻእ ዓዘቕቲ ኲናት ሓድሕድ ሸሚምዎ ዘሎ ቀንዲ ረቋሒ ናይ ውድቀት ዕብለላ ሓደ ክፋል ሕብረተሰብ ኣብ ልዕሊ ካልኦት ህዝብታት ኢትዮጵያ ምርግጋጽ ዝዕላምኡ ወገናዊ ትሕተ ሃገራዊ ፖለቲካ እዩ። ሓደ ጉጅለ ስልጣን ኣብ ዝሕዘሉ እዋን ንነብሱ ከም መራሕ ሃገር ዘይኮነ ከም ወኪል ቀቢላኡ ወይ ብሄሩ ወይ እምነቱ ገይሩ ምስ ዝቖጽራ፣ ነቶም ናተይ ዝብሎም ወገናት ተኸላኸልቲ ስልጣኑ ገይሩ፣ ነቶም ዝበዝሑ ካልኦት ምርጋጽን ምጭፍላቕን ከም ግዴታ እዩ ዝወስዶ። በዚ ድማ ነቶም ማዕርነት ዜጋታት፣ ፍትሒ፣ ግዝኣተ ሕጊ፣ ሰብኣዊ ክብረት ዝበሃሉ ኣብ ህይወት ሓደ ህዝብን ሃገርን ወሰንቲ ኣነባበርቲ ረቋሒታት ድሂኹ፣ ብፍልስፍና ሓይሊ ስልጣኑ ከውሕስ እዩ ዝህቅን ተገሊጹ። ሓላፊ ማሕበራዊ ኣገልግሎታት ንኡስ ዞባ ሻምብቆ ኣቶ ሃይለ ተሾመ ኣብታ ንኡስ ዞባ ንዘሎ ኩነታት ሰፊሕ መግለጺ ሂቡ። ኣብ ዓምዲ መልሓቅ ኣልኣዳብ ወኣልፍኑን ተመክሮ ክፍሊ ማሕበራዊ ጉዳያት ህዝባዊ ግንባር ሓርነት ኤርትራ እተዘንቱ መጽሓፍ ዘይተነግረ ገድሊ ተላልያ። መንገዲ ባሕሪ በየን ኮን ይኸውን? ብልማኖ ኤውሮጳውያን ዘይተረኽበ ገማግም ባሕሪ ዝብል ጽሑፍ ኑረዲን ፈራሕ በብኽፋላት ኣብ ጋዜጣ ሓዳስ ኤርትራ ብቐዳማይ ክፋል ፈሊማ ትቐርብ ኣላ። ሽግ ታሪኽ ወሊዕና መዛግብቲ ኣእምሮና እንድሕር ፈቲሽና፣ ንቀርኒ ኣፍሪቃን ነዊሕ ገማግም ባሕርታቱን ንምቁጽጻር ዝተኻየዱ ተኸታታሊ ዕጥቃዊ ግጭታት ከም ዝነበሩ ንረክብ። ሓይልታት ግዳም በብተራ እናተመላለሱ ብሓይሊ ውግእ እናደምሰሱን ዝምታ እናካየዱን ንኣማኢት ዓመታት ንህዝቢ ኣብ ትሕቲ ምልኪ እናእተውን ከም ዝጸንሑ ንርዳእ። ቀርኒ ኣፍሪቃ ዓበይቲ ሓይልታት ናይ ሓድሕዶም ሓይሊ ዝፈታተኑሉን ተዋስኦታት ዲፕሎማሲ ዘካይዱሉን ኣብ ዓንኬል ሰዓርን ተሰዓርን ዝጸማመዱሉን ዞባ ኮይኑ ጸኒሑ እዩ። ዑስማናዊ ሃጸይነት ቱርክን ሱልጣናዊ ስርዓት ከደዊ ግብጽን ብምስሊናታቶም ገይሮም መላእ ገማግም ባሕሪ ሶማልን ኤርትራን ክቆጻጸሩ ምጽንሖም ይዝከር። ስዒቦም ከኣ ፈረንሳ፣ ኢጣልያ፣ ብሪጣንያን ንሓጺር ግዜ ድማ ፖርቱጋልን ነዚ ከባቢ ክቆጻጸሩን ኣብ ዲፕሎማስያዊ ወጥርታት ክሰሓሓቡን እዚ ሽግ ታሪኽ የብርሃልና። ነዚ ሕቶ መልሲ ክንረክብ ዝተሰነደ መዛግብቲ ታሪኽ ገናጺልና ንተዓዘብ። ሃጸያትን ነገስታት ኢትዮጵያን ካብቲ ዝተኸወሉ ድነ ታሪኽ ወጺኦም ባዕላቶም ክዛረቡ ይሓይሽ። ቅድሚ ሕጂ ኢትዮጵያውን ነብርን ሕብሪ ቆርበቶም ነይቅይሩ ዝብል ምስላ ሰሚዕና ንኸውን። ኣብ ዝኾነ ናይ ዘበናት መድረኽ ከም ዓብላሊ ስትራቴጂያዊ ራእይን ናይ ውሽጣዊ ጸገሞም መፍትሒ ዝመስሎም ዋንነት ገማግም ባሕሪ ንምርካብ ዘካየድዎ ጻዕርን ንተዓዘብ። ኣብ ዓምዲ ማሕበራዊ ዕቤት፣ ሚኒስትሪ ዕዮን ማሕበራዊ ድሕነት ናይ ምንቕቓሕን ጎስጓስን መደባት ሰሪዑ፣ ኣብ ዝተፈላለዩ ኣተኩሮ ዝደልዩ ጉዳያት ናይ ዘተ መድረኻት ከካይድ ጸኒሑ ኣሎ። ኣብዚ ኣብ ነፍሲ ወከፍ ክልተ ሰሙን ዝቐርብ መደብ ዘቤታዊ፣ ኣህጉራውን ዓለማውን ጉዳያት፣ ምስ ተልእኾን ሸቶታትን ሚኒስትሪ ዝተኣሳሰሩ ዛዕባታት፣ ሞያ ዓቕሚ ዘበርኹ ኣስተምህሮታት፣ ወዘተ ይቐርቡ። እዚ መብዛሕትኡ ግዜ ብኣባላት ሚኒስትሪ ዝወሃብ እዩ። ከም ኣድላይነቱ ድማ ካብ ውሽጥን ወጻእን ዝመጹ ኣጋይሽ እናዓደምካ ይካየድ። ከምዚ ዓይነት መደብ ብፍላይ ሓደስቲ መንእሰያት ኣብ ምምሕባርን ተመኩሮ ገዳይም ሰራሕተኛታት ናብ ሓድሽ ወለዶ ኣብ ምስግጋርን ዕዙዝ ኣበርክቶ ኣለዎ። ኣብ ዓምዲ ቃለ መሕተት ናይ መወዳእታ ክፋል ፋርማሲስት ሄቨን ዮሃንስ ንጎዳእነት ዝተፈላለዩ መጸባበቒ መድሃኒታትን ዘስዕብዎ ኣእምሮኣውን ኣካላውን መጉዳእትን ኣመልኪታ ዝሃበቶ ሓበሬታ ቀሪቡ። ኣብ ዓምዲ ልቦናን ፍልስፍናን መበል 11 ክፋል ዓንኬል ሓሳባት ግዜ ክቡር እዩ። መጎታዊ ኣተሓሳስባ ኣብ ምቁጣብ ግዜ ዘለዎ እጃም ድማ ኣዝዩ ዕዙዝ እዩ። እቲ ምንታይሲ መጎታዊ ኣተሓሳስባ ንስራሕካ ብቐዳምነታት ሰሪዕካ ንኽትሰርሕ ስለ ዝድርኸካ። ተዛመድቲ ምንጭታትን ሓበሬታታትን ብምልላይ ክትሰርሕ እንከለኻ ኣብ ዝተናውሐ ግዜ እኹል ግዜ ኢኻ እትቑጥብ። መጎታዊ ኣተሓሳስባ ዝበለጸ ምርጫ ወሲድካ ዝበለጸ ውጽኢት ንኸተመዝግብ ይጠቕመካ። እዚ ጻዕርኻን ግዜኻን ቆጢቡ ኣብ ስራሕካ ዝበለጸ ምምሕያሽ ንኽትገብር የሳልጠልካ። ዝኽሪ ሚያዝያ ስልጡን ህዝቢ ሕማቕ ዕጫ ኣብ ትሕቲ ዝብል ናጽነት ኤርትራ ብዘይ ረፈረንደም እውን ሕጋዊ እዩ። ምኽንያቱ ኤርትራ ከም ኩለን ግዙኣት ሃገራት መሰል ናጽነት ይግብኣ ነይሩ እዩ። እንተኾነ ንግሎባዊ ስትራቴጂ ርእሰ ሓያል ኣሜሪካ ተባሂሉ ብዓመጽ ኣንጻር ድሌት ህዝባ ብውሳነ ሕቡራት ሃገራት ምስ ኢትዮጵያ ብፈደሬሽን ክትቁረን ተወሲኑ። ውሳነ ሕቡራት ሃገራት እውን ኣይተኸብረን። ሃጸይ ሃይለ ስላሰ ብምኽሪ ኣሜሪካ ንውሳነ ሕቡራት ሃገራት ብምጥሓስ ፈደሬሽን ኣፍሪሱ ንኤርትራ ሓንቲ ካብ 14 ክፍለ ሃገራት ኢትዮጵያ ከም እትኸውን ብምግባር ጎቢጥዋ። ህዝቢ ኤርትራ እምበኣር ነዚ ዓመጽ እዚ ብምቅዋም እዩ መሰሉ ብቕልጽሙ ከረጋግጽ ብረት ኣልዒሉ። በዚ ምኽንያት እዚ ሕቶ ህዝቢ ኤርትራ ፍትሓዊ፣ ብረታዊ ቃልሱ ርትዓዊ፣ ናጽነቱ ድማ ብኹሉ መለክዒታት ሕጋዊ ነይሩ። የግዳስ ነዚ ሕጋውነት እዚ ብድምጺ ህዝቢ ደጊምካ ምኹላዕ እውን ፖለቲካዊ ረብሕኡ ቀሊል ኣይነበረን። ረፈረንደም 1900 93 እምበኣር፣ ናጽነት ኤርትራ ሕጋውነቱ ደጊሙ ዝኾልዐን ዝደርዐን ዓቢ ታሪኻዊ ፍጻሜ እዩ። ህዝብን ሃገርን ኤርትራ ድሌቶም ንነዊሕ ዓመታት ተሓሪምዎም ጸኒሑ እዩ። በዚ ኸኣ ከቢድ ዕንወት ዘስዓበ ነዊሕ ኲናት ተኻይዱ። እዚ ረፈረንደም እዚ እምበኣር ኣብ ክንዲ ድሌት ህዝብታት ንምዕምጻጽ ሓይሊ ምጥቃም፣ ጉዳያት ብፖለቲካውን ሰላማውን መገዲ ምፍታሕ ስልጡን ኣገባብ ምዃኑ ንኹሉ ትምህርቲ ዝህብ እዩ። ቃል ዋና ጸሓፊ ህዝባዊ ግንባር ኣብ ቅንያት ረፈረንደም ሚያዝያ 1993። ኣብ ዓምዲ ዳያሪ ዘይስገር ጻውዒት መዓስ ይኾነለይ ዝብሉ ዛዕባታት ዳያሪ ቀሪቦም ኣለዉ። ኣብ ፈንቶይ ዓምዲ ናይ ጋዜጣ ኤርትርያ ሓዳስ፣ ማሕበር ጀማሂር ሳሕል ኣብ ከተማ ናቕፋ ናይ ዘካየዶ ዑደት ሪፖርታጅ ቀሪቡ። ኣብ ዓምዲ ደልኣባብ መበል 11 ክፋል ታሪኻዊ ዛንታ ምን ሰኣል 10 ሖል ፈጅእት ሓቴዶል ትጸንሓና። ኣብ ዓምዲ ዓማር ንምዕባለታት ቤት ትምህርቲ ኑር ኣልፈጅ ጋሕቴላይ ዞባ ሰሜናዊ ቀይሕ ባሕሪ ብዝምልከት ምስ ርእሰ መምህር ሳልሕ ዑስማን ናይ ዝተኻየደ ቃለ መሕተት ሰፊሩ። ኣብ ዓምዲ ምን ስጅል መበል ካልኣይን ናይ መወዳእታን ክፋል ሓፈሻዊ ባይቶ ውድብ ሕቡራት ሃገራት ናብ ግብራዊ ስጉምታት ዝሰጋገረሉ እዋን መዓስ ኮን ይኸውን ብዝብል ብዶክተር ኣሕመድ ሓሰን ደሕሊ ናይ ዝተጻሕፈ ትርጉም ትሕዝቶ ቀሪቡ። ኣብ ዓምዲ ዓፍየት ብኣጋጣሚ ኣህጉራዊ መዓልቲ ጥዕና ኣብ ዝተኻየደ ኣጋጣሚ ኣብ ኤርትራ ኣገልግሎት ጥዕና ኣዴታትን ቆልዑን ሓደ ካብቶም ቀዳምነታት ተዋሂብዎም ዝስርሓሎም ዘሎ ኣገልግሎት እዩ። ምስፍሕፋሕ ትሕተ ቅርጺ ትካላት ጥዕና፣ በብእዋኑ ዝፈሪ ዘሎ ብዝሕን ዓይነትን ዓቕሚ ሰብ፣ ምትእትታው ዘመናዊ መሳርሒታት ሕክምና፣ ምስቶም ዝትግበሩ ዘለዉ ጥዕናዊ ፖሊሲታትን ስትራቴጂታትን እምነ ኩርናዕ ኣገልግሎት ጥዕና ኣዴታትን ቆልዑን እዮም። ነዚኣቶም መሰረት ብምግባር ኣፍልጦ ሕብረተሰብ ክብ ዘብሉን ናይ ባህሪ ለውጢ ዘምጽኡን ጎስጓሳት ኣገልግሎት ነፍሰ ጾራት፣ ሕርስን ድሕሪ ሕርስን፣ ንህጻናት ዝወሃብ ክታበት፣ ንቆልዑ ዝወሃብ ኮምሰረቱ ውሁድ ክንክን ጥዕና፣ ኣብ እተፈላለዩ ከባቢታት ተመስሪተን ዘለዋ መጸበዪ ነፍሰ ጾራት ወዘተ ዘተባብዕ ውጽኢት ተመዝጊቦም ኣለዉ። ብኣሃዝ ንምጥቃስ፣ ቀዳማይ ክትትል ቅድሚ ሕርሲ ከባቢ 98 ሚእታዊት፣ ኣብ ትካላት ጥዕና ብክኢላታት ዝሓርሳ ኣዴታት ልዕሊ 80 ሚእታዊት፣ ሸፈነ ክታበት 98 ሚእታዊት፣ ከምኡውን መጠነ ሞት ኣዴታትን ቆልዑን ብኣህጉራዊ መስፈሪ እናጎደሉ ይኸዱ ኣለዉ። እዞም እተጠቕሱ ውጽኢታት፣ ኤርትራ ነቲ ተተሊሙ ዘሎ ሸቶታት ዘላቒ ምዕባለ ናይ ጥዕና ክትበጽሖ ዘተባብዕ እኳ እንተኾኑ፣ ከይተዛነና ዓቕምታትና ኣወሃሂድና ብድሕነት ኣዴታትን ናጽላታትን መጻኢ ተስፋታትና ከነውሕስ መብጽዓ ብምእታው ንቕድሚት ክንምርሽ ይግባእ። በዚ ኣጋጣሚ፣ ሚኒስትሪ ጥዕና ንትግባረ ብድሕነት ኣዴታትን ናጽላታትን ተስፉ መጻኢታት ነውሕስ እናበለ ኣድማሳዊ ሸፈነ ጥዕና ሙሉእ ብሙሉእ ንምዕዋት ልዑል መብጽዓኡ ዳግማይ እናረጋገጸ፣ ብተመሳሳሊ ኩሎም ካልኦት መሻርኽቲ ነዚ ዕላማ እዚ ኣብ ሸቶኡ ንምብጻሕ ተርኦም ክጻወቱ ይጽውዕ። ልዕሊ ኩሉ ድማ ሕብረተሰብ ጥዕናኡ መሰሉ ስለ ዝኾነ ወናኒ ጥዕናኡ ንኽኸውን ኩሉ ዝከኣሎ ከበርክት የዘኻኽር። ኣብ ዓምዲ ፍሬካድም ኣብ ዞባ ዓንሰባ ዝርከብ ትካል መፍረ ደርሁ ኣዳል ካብ ግዜ ናብ ግዜ ዝጨበጦም ዓወታት ዝምልከት ትሕዝቶ ቀሪቡ። ኣብ ዓምዲ ሸባብ 10 ፍሉይ ጠባያት ዕዉታት ተምሃሮ ዝብል ትሕዝቶ ሰፊሩ ኣሎ። ኣብ ዓምዲ ሕበርበሮ ምስ ቁጽሪ 7 ዝተኣሳሰሩ ዝተፈላለዩ ኣገረምቲ ፈጽምታት፣ ብሂላት ቋንቋ ትግረ፣ ንልቦና፣ ንፍሽኽታ ዝኣመሰሉ ትሕዝቶታት ቀሪቦም ኣለዉ። ኣብ ዓምዲ ፍንው ዓዳት ንዳልና ረዮም ዓውቴና ኣኪቱ ብዝብል ኣርእስቲ ብቋንቋ እንግሊዝ ናይ ዝተጻሕፈት ሓዳስ መጽሓፍ ሌላ ምስ ደራሲ ኣማኑኤል ብኢደ ማርያምን ፍርያቱን ይጸንሓና። ኣብ ዓምዲ ዴቨሎፕመንት ንኣግሮ ኢንዱስትሪ ዒላበርዒድ ዝድህስስ ትሕዝቶ ሰፊሩ። ኣብ ዓምዲ ስፖትላይት ኣብ ኤርትራ ምምሕያሽ ጥዕናን ድሕነትን ብትውፊት ዝስርሓሉ ናይ ቀዳምነታት ቀዳምነት ምዃኑ ዘነጽር መረዳእታ ቀሪቡ። ኣብ ዓምዲ ካልቸር ኤንድ ኣርትስ ምህዞን ሰንዓን መንእሰያት ንዝበረኸ ልምዓት ዝድርኽ ከም ባህሊ ሰሪጹ እወታዊ ውጽኢት ዝርከበሉ ዘሎ ብሃገራዊ ማሕበር መንእሰያትን ተምሃሮን ኤርትራ ዝውደብ ንጥፈት ተዳህሲሱ። ኣብ ዓምዲ ኦፒንየን ንመጽሓፍ ዘይተነግረ ገድሊ ዝምልከት ትሕዝቶ ቀሪቡ። ኣብ ዓምዲ Q&A ንኣብነታዊ ሓረስታይ በረኸት ተኸስተን ኣብ ዝነጥፈሉ ዓውዲ ሕርሻ ዘሰላስሎ ኣብነታዊ ዕማምን ተላልዩ። ኣብ ዓምዲ ቁጠባን ዋኒንን ስነ ቁጠባ እንታይ እዩ ዝብል ትሕዝቶ ብሰፊሑ ተዘርዚሩ ኣሎ። ኣብ ዓምዲ ሓሳባት መበል 47 ክፋል ሕብረተሰብ ካበይ ናበይ ብኸመይ፣ መንግስቲ ዝሃንጾም ሚኒስትሪታትን ካልኦት ኣካላትን ናይ ሃገር ተዛማዲ ብልጫን ጸጋታትን ደረጃ ምዕባለ ሃገርን ኣብ ግምት ዘእቱ እዩ። ንኣብነት፣ ባሕርን ዓበይቲ ቀላያትን ዘይብላ ሃገር ሚኒስትሪ ዓሳ፣ ከምኡውን ገና ኣብ ትሑት ደረጃ ምዕባለ እትርከብ ሃገር በዓል መዚ ህዋ ወይ ጠፈር ምህናጽ ኣየድልያን እዩ። ቅርጽን ውዳበን መንግስቲ ጸኒሕና ብሰፊሑ ኣብ ዝቕጽል ጽሑፍና ክንድህስሶ ኢና። ኣብዚ እቲ ኣገዳሲ ነጥቢ፣ መንግስታት ነናተን ሃገራዊ ራኢን ተልእኾን ከም ዘለወን ኣነጺርካ ዘካይድኦ ንጥፈታትን ውጽኢቱን ምድህሳስ እዩ። ይርከቦ። ኣብ ዓምዲ ሸባብ ንኡስ ዓምዲ ሓሳባት ሓቂ ሰሚዐ ወርቂ ረኺበ ብዝብል ኣነቓቓሒ ልቦና ዛንታ ንዓኻ ዘዳለኽዎ ህያብ ቀሪቦም ኣለዉ። ኣብ ዓምዲ ስድራ ቤት ንዕቤትና መጽሓፍ ምንባብ ዶ ፊልም ምርኣይ ብዝብል ኣብዚ ሕጂ እዋን ሓደ ካብቶም ኣካታዕቲ ኮይኑ እንረኽቦ ኣርእስቲ እምበኣር መጽሓፍ ምንባብ ዶ ፊልም ወይ ቪድዮ ምርኣይ ዝያዳ ንዕቤት ሓጋዚ እዩ ዝብል እዩ። ነዚ ሕቶ እዚ ክንምልሶ እንተኾይንና ኸኣ መጀመርታ ክንርድኦ ዘለና ኩሉ ሰብ ሓደ ዓይነት ዝንባለን ትኹረትን ክህልዎ ከም ዘይክእል እዩ። ገለ ሰባት መጽሓፍ ምንባብ ከም ኣሰልቻውን ኣገዳስነቱ ከም ንእሽቶ ነገርን ክገልጽዎ እንከለዉ፣ ፊልም ምርኣይ ድማ ከም መሃርን ኣዘናጋዕን ጠሚቶም ብኣድናቖት ክገልጽዎ ይረኣዩ እዮም። ከምኡ እውን ካልኦት ሰባት ንፊልም ምርኣይ ከም ማዕከን ምዝንጋዕን መሕለፊ ግዜን ካብኡ ሓሊፉ ከም ምንጪ ኣታዊ ሰራሕቱ ብምጥማት ንፍልጠትን ዕቤትን ዝኸውን ቁም ነገር ከም ዘይብሉ ዝገልጽዎ ኣለዉ። እዞም ከምዚኦም ዓይነት ሰባት መጽሓፍ ምንባብ ንፍልጠትን ዕቤትን ዝጠቅም ገይሮም እዮም ዝገልጽዎ። እንተኾነ መጽሓፍ ምንባብ ይኹን ፊልም ምርኣይ ክልቲኦም ብዝተፈላለየ መንገዲ ንዕቤትና ዝሕግዝ ዝተፈላለየ ሓበሬታታት ዘመሓላልፉልና ስለ ዝኾኑ ብዝግባእ ኢና ከነዘውትሮም ዝግባኣና ተጠቒሱ። ኣብ ዓምዲ ዛዕባ ሎሚ መበል ካልኣይ ክፋል ስልጡን ህዝቢ ሕማቕ ዕጫ ትጸንሓና። ድሕሪ ካልኣይ ኲናት ዓለም ኣሜሪካ ብዓለም ደረጃ ዝሓየለት ሃገር ኮይና ክትወጽእ እንከላ ኣብ ኲናት ዝተዓወታ ሃገራት ሓይልታት ኪዳን ማለት እንግሊዝ፣ ፈረንሳ፣ ሕብረት ሶቭየትን ኣሜሪካን ንውድብ ሕቡራት ሃገራት መስረታ። ምስ ምቋም ናይዚ ውድብ እዚ መግዛእቲ ኣብቂዑ። ግዙኣት ህዝብታት ናጽነቶም ክወሃቦም ኣብ ስምምዕ ተበጽሐ። ሃገራት ኣፍሪቃ ድማ ናጽነተን ክጓናጸፋ ጀመራ። ህዝቢ ኤርትራ ግን ን10 ዓመታት ኣብ ትሕቲ ምምሕዳር ብሪጣንያ ጸኒሑ፣ ድሕሪኡ ዕድሉ ክውሰን ተባህለ። ብሪጣንያ ንኤርትራ ኣብ መንጎታ ግዝኣታ ዝነበረት ሱዳንን ኢትዮጵያን መቓቒላ ከተሕቅቓ ሕቡእ ድሌትን ዕላማን ስለ ዝነበራ፣ ኣብቲ ብሞግዚትነት ንኤርትራ ዘመሓደረትሉ 10 ዓመታት፣ ኢጣልያ ዝሃነጸቶ ዓበይቲ ትሕተ ቅርጽታትን ቁጠባዊ ትካላትን ኣብ ምዕናውያ ተዋፊራ ይርከቦ። ኣብ ዓምዲ ልምዓት ቤት ዕዮ ሓፈሻዊ ስርሓት ሓጺንን ዕንጸይትን ኣለቡ ዝድህስስ ትሕዝቶ ቀሪቡ። ስራሕ ቤት ዕዮ ውጽኢት ሓጺንን ዕንጸይትን ኮርፖሬሽን ዘራእትን ጥሪትን ኣለቡ ኣብ 2013 ተመስሪቱ። ኣባላት ናይዚ ትካል ካብ ኮለጃት ከምኡውን ካብ ናይ ሞያ ትካላት ብዓውድታት ምህንድስና ሕርሻ፣ ኤሌክትሪክ፣ ሓፈሻዊ ስርሓት ጽርበት፣ ሓጺንን ዕንጸይትን ብዲግሪን ሰርቲፊኬትን ተመሪቖም ዝተመደቡ እዮም። ብዘይካዚ ኣብ ፈለማ ኣብቲ ትካል ዝምደብ ሰብ ስራሕ ቅድሚ ምጅማሩ ምስቲ ትካልን ዕላምኡን ዘላልን ኣብ ስራሕ ድማ ዝሕግዞን ስልጠና ከም ዝወሃቦ ይግበር ይርከቦ። መንገዲ ባሕሪ በየን ኮን ይኸውን? ብልማኖ ኤውሮጳውያን ዘይተረኽበ ገማግም ባሕሪ፣ ጽሑፍ ኑረዲን ፈራሕ ኣብ ጋዜጣ ኤርትራ ሓዲሳ ብቐዳማይ ክፋል ፈሊማ ኣላ። ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ትሕዝቶታት ሓቒፋ ወፂኣ ኣላ። ኣብ ዓምዲ ጥዕና ምትእስሳር ድኻም ልብን ምውሳኽ ክብደት ሰብነትን ዝምልከት ትሕዝቶ ቀሪቡ። ምኽሳዕን ልዑል ሚዛን ሰብነት ምህላውን ምጽባብ ኣብ ሻምብቆታት ደም ክፈጥሩ ስለ ዝኽእሉ ጠንቂ ዝተፈላለዩ ሕማማት እንተላይ ድኻም ልቢ ኮይኖም ይግለጹ እዮም። ከሳዕ ወይ ልዕሊ ንቡር ክብደት ሰብነት ስለ ዘለካ ጥራይ ግን ኣይኮንካን ድኻም ልቢ ከጋጥመካ ዝኽእል። ሓንሳብ በቲ ሕማም ምስ እትጥቃዕ ግና ክብደት ሰብነትካ ክውስኽ ይኽእል እዩ። ስለምንታይ? ልብና ብግቡእ ደም ክትጭንጉዕ ምስ ዘይትኽእል ናብ መላእ ሰብነትና ክባጻሕ ዝግብኦ ዑደት ደም ይጎድል። ናብ ኩሊት ዝበጽሕ ደም ምስ ዝውሕድ፣ ኣብ ኣካላትና ተወሳኺ ፈሳሲ ክዕቀብን ሰብነትና ክዕዝዕዝን ክብደትና ክውስኽን ይኽእል። ጭዋዳታት ልቢ ብምድካሙ፣ ልቢ መላእ ኣካላትና ንዝጠልቦ መጠን ደም ክትሽንጉዕ ምስ ዘይትኽእል፣ ድኻም ልቢ የጋጥም። ከም ሳዕቤኑ፣ ዝተፈላለዩ ጥዕናዊ ጸገማትን ምልክታትን ይረአ። ሓደ ካብኡ ምውሳኽ ሚዛን ሰብነት እዩ። ይርከቦ። ኣብ ዓምዲ ትንታነ ዜና ንወጥሪ ኣልጀርያን ማልን ዝድህስስ ትሕዝቶ ሰፊሩ። ማእከላይ ሰሃራ ብዘለዎ ስፍሓትን ደቂ ሰብ ክነብሩሉ ዘይምቹእ ኩነታትን ኣብቲ ዞባ ካብ ዝርከባ ሃገራት ንመላእ ግዝኣታ ብግቡእ ክትቆጻጸር ዝኸኣለት ሃገር ከም ዘየላ እዮም ኣብቲ ዞባ ዝተኻየዱ መጽናዕትታት ዘረድኡ። እዚ ድማ ኣብቲ ዞባ ኣድማዒ ምቁጽጻርን ፖሊስን ዘይብሉ ከባቢ ብምፍጣሩ ኣሸበርቲ ጉጅለታት ንኽንቀሳቐስሉ ምቹእ ኮይኑ ከም ዘሎ ይግለጽ። በዚ ድማ ዕጡቕ ጉጅለ ኣልቃዒዳ ኣብ ዝሓለፉ ዓመታት ኣብ ሰሜን ኣፍሪቃ ጥራይ ዘይኮነ ኣብ ምዕራብ ኣፍሪቃ እውን ከስፋሕፍሕ ዕድል ረኺቡ እዩ። እቲ ኣቐዲሙ ናይ ኣልጀርያ ጥራይ ዝነበረ ብድሆ ድማ ናይ መላእ ዞባ ስግኣት ኮይኑ ይርከብ። ብፍላይ ድማ ንማሊ ኣብ ልዕሊ እቲ ኣቐዲሙ ካብታ ሃገር ክግንጸሉ ምስ ዝደልዩ ተቓወምቲ ሓይልታት ጥዋረግ ዝነበራ ጸገማት ተወሳኺ ጸጥታውን ፖለቲካውን ቅልውላዋት ከም ዝፈጠረላ ይግለጽ። ኣብ ዓምዲ ቃለ መሕተት ምኹስኳስ ኤርትራዊ ሸውሃት ኣብ ዓውደ ትምህርቲ ቁጽሪ ብዝብል ንዝተኻየደ ዓውደ ትርኢት ዝድህስስ ሪፖርታጅ ቀሪቡ። ኣብዚ ቀረባ ዓመታት ብዙሓት ተምሃሮ ብሰንኪ ኣብ ስነ ቁጽሪ ዘሕደርዎ ፍርሕን ዘይተገዳስነትን ነቶም ምስቲ ዓውደ ትምህርቲ ምትእስሳር ዘለዎም ዓይነታት ትምህርቲ ብምግዳፍ ማሕበራዊ ስነ ፍልጠት ክሓርዩ ከም ዝረኣዩ ይፍለጥ። ብኣውራኡ ጠንቂ ድኽመት እቲ ዓይነት ትምህርቲ ብምልላይ ሱር በተኻዊ ለውጢ ንምምጻእ መጽናዕታዊ ምርምራትን ግብራዊ ስጉምትን ይሓትት። ስነ ሕሳብ ኣብ ዕለታዊ ንጥፈታት ደቂ ሰብ ዘጓንፉ ግድላት ኣብ ምፍታሕን ንቕሓት ኣብ ምዕባይን እውን ዝለዓለ ጽልዋ ኣለዎ። በዚ መሰረት ስነ ቁጽሪ ሕመረት ኩሉ ዓይነት ትምህርቲ ኮይኑ ተምሃሮ ብድሆታትን ግድላትን ብምፍታሕ ኣእምሮኦም ወትሩ ንጡፍን ስሑልን ክኸውን ይገብር። እምበኣርከስ ብዘገምታ ኣብ ኣእምሮ ተምሃሮ ሰሪጹ ዘሎ ግጉይ ርድኢትን ኣተሓሳስባን ብምሉእ ብምሉእ ንምቕያሩ ወይ ምቕራፉ ሓያል ጻዕርታት ዝጠልብ እዩ። ኣብ እዋን ቅልውላው ምቁራጽ ረድኤት ሃገራት ካብ ኤርትራ ክቐስምኦ ዝኽእላ ሓሙሽተ ምህሮታት ብዝብል ትርጉም ጽሑፍ ናህላ ቫልጂ ኣወሃሃዲት ቤት ጽሕፈት ሕቡራት ሃገራት ኣብ ኤርትራ ቀሪቡ ኣሎ። ኣብቲ ጽሑፍ እዞም ዝስዕቡ ሓሙሽተ ጽባቐታት ኤርትራ ተረቂሖም። ቀዳማይ፣ ወናኒ መደባት ልምዓትካ ምዃን፣ ካልኣይ፣ ውሽጥኻ ምጥማት፣ ዘቤታዊ ጸጋታት ምጉልባት፣ ሳልሳይ፣ ወፍሪ ኣብ ሰብኣዊ ጸጋ፣ ራብዓይ፣ ልምዓት ጻዕሪ እኩባት ምግባር፣ ሓምሻይ፣ ነዊሕ ብምጥማት ተጸማምነት ምጥራይ። እዚ ክበሃል እንከሎ ናይ ኤርትራ ሞዴል ርእስኻ ምኽኣል ጸገማት ዘይብሉ ጥጡሕ መገዲ እዩ ማለት ኣይኮነን። ናቱ ብድሆታት ኣለዎ። ኣብ ብዙሕ መዳይ ንግዚኡ ሕጽረታትን ጸገማትን ከጋጥም ይኽእል እዩ። ወፍሪ ብምስሓብ ሰፊሕ ዕድላት ሽቕለት ኣብ ምፍጣርን ብሕታዊ ክፋል ኣብ ምምዕባልን ቅልጡፍ ከይከውን ይኽእል። በዚ ምኽንያት ኪንዮ ህልው ብድሆታት ናብቲ ዝዓበየ ዕላማ ኣርሒቕካ ምጥማትን ናብኡ ንምብጻሕ ልዑል ምጽማምን ይሓትት። እዚ ኮይኑ ግን ኤርትራ ዝተኸለቶ ፍልስፍና ርእስኻ ምኽኣል ሃገራት ብዘይ ረድኤት ብኸመይ ነብሰን ክኢለን ጸኒዐን ደው ክብላን ክግስግሳን ይኽእላ ዝብል ዓቢ ሕቶ ዘለዓዕል ፍሉይ ተመክሮ ኮይኑ ኣሎ። ንዑደት ማሕበር ጀማሂር ሳሕል ናብ ከተማ ናቕፋ ዝድህስስ ትሕዝቶ ቀሪቡ። ማሕበር ጀማሂር ሳሕል ብኣጋጣሚ ብሩራዊ ኢዮቤል ምሕራር ናቕፋ ብ2002 ኣብ ናቕፋ ካብ ዝምስረት ኣትሒዙ ዓመታዊ ናብታ ትእምርቲ ጽንዓትን ርእሰ ከተማን ገድልና ዝኾነት ናቕፋ ዑደት ምግባር ኣየቋረጸን። ዕላምኡ ድማ ብጀማሂር ዝግበር ዝነበረ ቃልሲ ጽንዓት ንምዝኽኻርን ንሓድሽ ወለዶ ታሪኽ ንምውራስን እዩ። እዚ ዑደት እዚ ወትሩ ምስ ኣጋጣሚ በዓል ዝኽሪ ምሕራር ናቕፋ ዝካየድ እኳ እንተኾነ፣ ሎብ ዘመን ምስ ጾመ ረመዳን እቲ ጉዕዞ ናብ ወርሒ ሚያዝያ እዩ ተሰጋጊሩ ተጠቒሱ። ኣብ መበል ሳልሳይ ክፋል ዝኽሪ ሚያዝያ ስልጡን ህዝቢ ሕማቕ ዕጫ፣ እዚ ምክፍፋል እዚ ነቲ ዝጸንሐ ትሕቲ ሃገራዊ ኣተሓሳስባታት ዝያዳ ከም ዝዓሙቕ ኣብ ርእሲ ምግባሩ፣ ነቲ ሓርነታዊ ኲናት ኣብ ጥርናፈ ዘይብሉ ንኣሽቱን ዝተነጻጸለን ስርሒታት ተሓጺሩ ከም ዝተርፍ ገበሮ። ካብ 1961 ክሳብ 1968 ኣብ ዝነበረ ዓመታት ከኣ ላዕለዋይ መሪሕነት ተጋድሎ ሓርነት ኤርትራ ንጹር ሃገራዊ ፕሮግራም ከይሓዘ፣ ኣድማዒ ፖለቲካውን ምምሕዳራውን ቅርጺ ከየቆመ፣ ፋይናንሳውን ንዋታውን ዓቕሚ ዝቆጻጸር ጥዑይ ኣገባባት ከየተኣታተወ፣ ንጸጋታት ናይቲ ውድብ ኣብ ናይ ገዛእ ርእሱ ጸቢብ ፖለቲካዊ ጸወታታት የውዕሎ ነበረ። እዚ ኩነታት እዚ ነቲ ቃልሲ ኣብ ርእሲ ምድኻሙ፣ ስርዓት ሃይለስላሴ ንድኻም ናይቲ ሰውራ መዝሚዙ ኣብ ርሑቕ ገጠራት ኤርትራ፣ ብፍላይ ኣብ ዓመተ 1967 ኣብ ልዕሊ ሰላማዊ ህዝቢ ኤርትራ ዘይተኣደነ ግፍዕታትን ጃምላዊ ህልቂትን ክፍጽም ኣኽኣሎ። ብሰንኪ እዚ ግፍዕታት እዚ ድማ ካብ ምዕራባዊ መታሕት ኤርትራ ዓሰርተታት ኣሽሓት ህዝቢ ሱዳን ተሰደ ተጠቒሱ። ንምድላው መግቢ ኣልፋ ዘላሊ ትሕዝቶ ይጸንሓና። ኣብ ዓምዲ ንቑሕ ደመና ሓዘንን ኣተሓዛዝናናን ኣብ ትሕቲ ዝብል ኣርእስቲ፣ ሰብ ምስ ሓዘነ ዝተፈላለየ ባህሪ እዩ ዘርኢ። ዳርጋ ኣብ ዝበዝሐ ባህልታት ምልቃስ ከም ልሙድ ኣገባብ ሓዘን ንረኽቦ። ኣብ ከቢድ ሓዘን ዝርከብ ሰብ ዘይክበኪ እውን ይኽእል እዩ። ገለ ሰብ ከኣ ብዛዕባ እቲ ዝሞተ ሰብ ክዛረብ ዘይደሊ ክኸውን ይኽእል። ስለዚ ዝተፈላለየ ሰብ ዝተፈላለየ ኣገባብ ኣተሓዛዝና ኣለዎ ክንብል ንኽእል ኢና። ኣብታ ብ1969 ዝተሓትመት Death and Dying ዘርእስታ መጽሓፍ፣ ናብ ሞት ዝቀራረብ ዘሎ ሰብ ዝሓልፎ ሓሙሽተ መድረኻት ከም ዘሎ ሰፊሩ ይርከብ። እቲ መድረኻት ንጽገት፣ ሕርቃን፣ ልዝብ፣ ጭንቀትን ተቐባልነትን እዩ። እዚ መድረኻት ሓዘንተኛ እውን ዝሓልፎ መድረኻት እዩ ዝብል ስነ መጎት የልዕል። ኩሉ ሰብ በዚ መድረኻት ይሓልፍ ዶ ዝብል ሕቶ ኣካታዒ ወላ ይኹን፣ ኣብ ሓዘንተኛ ከም እንሪኦ ግን ኣይከሓድን። መበል ካልኣይ ክፋል መንገዲ ባሕሪ በየን ኮን ይኸውን? ትርጉም ጽሑፍ ጸሓፊ ኑረዲን ፋራሕ ቀሪባ ኣላ። ኣብ ዓምዲ ወቕፋ ፈንያ ዝተፈላለዩ ዓለምለኻዊ ፈጽምታት ስነ ጥበብ ዝምልከት ሓበሬታታት ሰፊሩ ኣሎ። ኣብ ዓምዲ ሸባብያት ዑደት ማሕበር ጀማሂር ሳሕል ኣብ ከተማ ናቕፋ ዝምልከት ሪፖርታጅ ቀሪቡ ኣሎ። ኣብ ዓምዲ ኩርናዕ ተምሃሮ ሕብሪ በረድ ጻዕዳ ድዩ? ኣብ ኣምራት ስነ ፍልጠት ኣድማሳዊ ሕጊ ስሕበት፣ ግብራዊ ኣብነታት ሕግታት ኒውተን፣ ከምኡ ድማ ዳእላ ተምሃሮ ቀሪቦም ኣለዉ። ኣብ ዓምዲ ፍረ ጻዕሪ ሳዕቤናት ሰግረ ዶባዊ ሕማማት ኣብ ጥዕና ሰብን እንስሳን ብዝብል ብኣቶ ኣንገሶም ኣርኣያ ክኢላ ውሸባ እንስሳ ኣብ ሚኒስትሪ ሕርሻ ኣስተምህሮኣዊ ትሕዝቶ ቀሪቡ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ሓይሊ ሕጂ ብዝብል ድሕሪ ሓዳር ምምስራቶም መጻምዱ ከም ዘይትወልድ ብሕክምና ዝተረጋገጸ በዓል ሓዳር ብዛዕባ ክውስኖ ዝኽእል ነገር ጨኒቕዎ ዘቕረበ ሕቶ ምስ ኣማኻሪ ኣብ ዝተፈላለዩ ምብህሃላት ምስ ኣተዉ ኣብ ከምዚ ኩነት ብዙሕ ረቋሒታት ኣብ ግምት ክኣትዉ ዝኽእሉ ከም ዘለዉ ንኣቕራቢ ሕቶ ክበርሃሉ ከም ዝኸኣለ ተንጸባሪቑ ኣሎ። ኣብ ዓምዲ ተርሙማ ዕዉታት መበል 13 ውድድር ተርሙማ ተሸሊሞም። መልሲ ውድድር ተርሙማ ዕዉታት ውድድር ተርሙማ ቀሪቦም ኣለዉ። ኣብ ዓምዲ ደቂ ኣንስትዮ ሓራስ እንታይ ወሊዳ ወዲ ብዝብል ብሕጊ ተፈጥሮ ደቂ ተባዕትዮን ደቂ ኣንስትዮን ዝተፈላለና ኢና። ጽባቐና ድማ ኣብ ፍልልያትና እዩ። ኣብ ሕብረተሰብ ኣብ መስርሕ ምምሕባር ብዝኽሰቱ ተወሰኽቲ ሰብ ዝፈጥሮም ፍልልያት ግን ነቲ ናይ ተፈጥሮ ፍልልይ እናግፍሑ ይኸዱ። ነዞም ኣብ ከምዚ ኩነት ዝፍጠሩ ክፍተታት ኣብ ነዊሕ መስርሕ ንምዕባሶም ድማ ተወሳኺ ሃልኪ ዘድልዮ ስራሕ ይኸውን። ኣብ ከምዚ ደረጃ ምስ በጽሑ እዞም ጉዳያት ብደረጃ ማሕበር፣ መንግስቲ፣ ፖሊሲታት ወዘተ ክስርሓሎም ይጅምር። መሰረታዊ ዝኾነ ፖሊሲ ክትሕንጽጽ ዝግባኣ ግን ስድራ ቤት እያ። ብኣተሃናንጻ ደቅና ክጅመር ዘለዎ መስርሕ ምዃኑ ኩልና ዘይንስሕቶ ግን ከኣ ብዙሕ ዘይነተግብሮ ወይ ዘይንድፍኣሉ ጉዳይ እዩ። ደቅና ኣብ ክንዲ ኣብ ጾታኦም ምርኩስ ብምግባር ዝግበረሎም ትጽቢት ሰባት ካብ ምዃኖም ዘሎ ትጽቢት ከም ዝዓቢ ጌርካ ምህናጾም ኣገዳሲ እዩ። ኣብ ዓምዲ ምን ሁና ወሁናክ ልዕሊ 100 ዓመት ጸንሖት ልሙድ ተርእዮ ዝኾነላ ገጠር ኣካሪዮላ ናይ ኢጣልያ ሓድሽ ምርምራዊ ርኽበት ብዛዕባ ጠንቂ ሞት ጥንታዊ ፈርዖን ግብጺ ቱት ኣብ ሆላንድ ብመደንዘዚ ቀሊል መጥባሕቲ ዝተኻየደሉ ሕሙም ካልእ ቅድሚ ሕጂ ዘይፈልጦ ቋንቋ ዝዛረብ ኮይኑ ከም ዝተበራበረ ተገሊጹ ዝብሉ ይርከብዎም። ኣብ ዓምዲ ወሓት ኣልጢፍል ዝተፈላለዩ ንህጻናት ዘዘናግዑን ዝምህሩን ትሕዝቶታት ሰፊሮም ይርከቡ። ሳልሳይ ክፋል ትሕዝቶ መንገዲ ባሕሪ በየን ጽሑፍ ኑረዲን ፈራሕ ቀሪባ ኣላ። ኣብ ዓምዲ ዲቨሎፕመንት ኣብ ቤት ዕዮ ሓፈሻዊ ስራሓት ኣለቡ ዝዕመሙ ስራሓትን ዘለዎም ኣበርክቶን ተዳህሲሱ ኣሎ። ኣብ ዓምዲ ኦፒንየን ብቋንቋ እንግሊዝኛ ብኣማኑኤል ብኢደ ማርያም ንዝተጻሕፈት መጽሓፍ ቃልስና ነዊሕ ዓወትና ግን ናይ ግድን ዝምልከት ጽሑፍ ወጺኡ። ኣብ ዓምዲ ኦፒንየን ኣብ ኤርትራ ሞት ትሕቲ 5 ዓመት ህጻናት ኣብ ምንካይ ዝተሰላሰሉ ዕዉታት ዕማማት ተገሊጾም። ኣብ ዓምዲ Q&A ትሕዝቶ ሌላ ምስ ኣመሓዳሪ ዓንበርበብ ሼር ካምፓኒ ኣቶ ግርማይ ኣብርሀ ቀሪቡ ኣሎ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ይፍጸም። ሰላም።